ካብ 10 ዓመት ዘይነኣስ ኣብ ዓዲ ዓረብ ናብራ ዝገበረት እያ። እዛ ናይ ለማዓንቲ በዓልቲ ዛንታ እንዳ ሰብዓትያ ትሰርሕ ሰራሕተኛ እያ። ናይ ዓዲ ዓረብ ናብራ ኣይተመችዋን። ሓደ ገዛና መለአ ሓደ ገዛና ጎደለ ኣሳቂዋ። ኣብ ሓደ ገዛ ኣትያ ናሰርሐት ትትሰርሐሉ ሰብኣይ ብናይ ፍቅሪ ቃላቱ ልባ ሰሪቁዋ ቀሪብዋ ኣሚናቶ ጠኒሳ ምጥናሳ ምስ ፈለጠት ተዛሪዋቶ ግና እዚ ምስ ተዛረበቶ ገጹ ተቀየረ። ግና ከም ኣፍቃሪትን ከም ናይ ገዛ ሰራሕተኛን ምስኡ ኾነት። ንዕረፍቲ ምስ መሓዙታ ናይ ምሕላፍ ልምዲ ኣለዋ። ናሰርሐት ጸኒሓ ልክዕ ከብዳ እንዳዓበየ ምስ መጸ ዕረፍቲ ናብ ተረኽበሉ ገዛ ኣብፂሕዋ። ድሕርዚ ኣብ መምለሲኣ መዓልቲ ተደወለትሉ ስልኮ ይሰርሕን ናብ ገዝኡ እንተኸደት ኣድራሽኡ ቀይሩ እዩ። ጥንሳና ዓበየ ምስ መጸ ስራሕ ኣቋሪፃ እያ ነይራ። ምስ መሓዙታ ተዓርፈሉ ገዛ ኮይና ውላዳ ወለደት። ብዘይቦ ያውም ኣብ ዓዲ ጓና ወሊዳ ሓቆፈት። ናይዛ ጓል ዕጫ ከቢድ ዝገበሮ ግና ገና ኣብ ንእስነታ ሓላፍነት ተሸኪማ እያ። ተዕብዮም ኣሕዋት ኣለውዋ። ካብ ሓፍቲ ንላዕሊ ትኾነሎም ክልተ ወዳትን ሓንቲ ጓልን ኣሕዋት ኣለውዋ። ካብ ካልኣይ ደረጃ ክሳብ ዩኒቨርሲቲ ሙሉእ ጊዜኣ ንኦኦም ሂባ ትምህርቶም ወዲኦም ነብሶም ክሳብ ዝኽእሉ ደግፋቶም እያ። ኣብ ዓዲ ጓና ንበይና ተዕብያ ጓላ ሒዛ ጽባሕ ናብ ዓደይ ምስ ኣተኹ መዕረፊ ኾነኒ ኢላ በብወርሒ ካብ ትረኽቦ ቅርሺ እናለኣኸት ዝሰርሐቶ ገዛ ናብ ዓዳ ክሳብ ትምለስ ኣካሪሞ እዮም። እዚ መጸጊዕ ክኾነኒ እዩ ዝበለቶ ገዛ ተኣማሚና ናብ ዓዳ ተመለሰት። እቲ ናብራ ስደት ኣጸጊሙላይ ነይሩ። ውላዳ ንበይና ኣብ ዓዲ ጓና ምዕባይ ከቢድዋይ ነይሩ። ናይ ወለዳ መተካእታ ንናቶም ምንባር ናይ ባዕላ ህይወት ዝመቐለቶም ሃንደበት ምቃል ኣካል ሒዛ ምስ መጻቶም ኣሕዋታ ምምፃ ክሳብ ትጸልእ ገጽ ተልእዋ። ክመጽእ የኢላቶም እምበር ወሊደ የኢላ ኣይተዛረበቶም ነይራ። ምውላድ ጥራሕ ዘይኮነ ሓሚማ እውን እያ ነይራ። ሕማማ ዝመጸ ድማ ካብ ትሰርሐሉ ፎቕ ወዲቓዩ። እዚ ንማንም ሰብ ኣይተዛረበትን። ረሓፅ ኣፍሲሳ ዝሰርሐቶ ገዛ ከርክብዋ ብሹማ ከዘዋውርዎ ምስ ጠየቐቶም ኣየናይ ገዛ ክብሉ ኩሎም ጠለምዋ። ጨኪኖምላ ናይ ረሃፃ ውፅኢት ንብኣት ጥራሕ ኾነ ሕማማ ገዲድዋ። ቁሩብ ምልስ ምስ በለላ መሊሳ ክትስደድ ወሰነት። በቃይላ ወሲና ገዲፋቶ ዝመጸትሉ ዓዲ ስደት ክትምለስ ጓላ ሒዛ ተበገሰት። ናይ ጓላ ህይወት ንኽተም ማዕራሪ ዝሰኣነቶ ንምምላስ ናብ ዓዲ ዓረብ ድሕሪ ምምላሳ ሰሪሕካ ምእታው የለን። ህይወት ሓያል ኮይናታ ከም ቀደም ኣይኮነን። ስድራኣ ክትድግፍ ሓንቲ ነብሳ ምኽኣል ዓበያ ዝበጽሓ ሕማም ኣየንቀሳቕስን በላ። መሓዙታ ልዕሊ ዓቕመን ምስ ኮነ ዓቕመን ዘይብለን ናፃ ሕክምና ኣሎ ብንግሆ ናብኡ ክትኸዲ ትኽእሊ ኺለን ኣርኢናኣ። ናብቲ ሆስፒታል ኣብፂሐናኣ። እቶም ሓኻይም ተኸናኺኖምዋ። ጊዜያዊ ሕክምና 2-3 መዓልቲ ኣብኡ ኣራተት ሒዞማ ምርመራ ይገብሩላ። ቁሩብ ምልስ ምስ በለት መደበኛ ናይ ሕክምና ክፍሊት ቅድሚ ምጥያቓ ወፀት። ብኸምዚ ኩነታት ኣብ ዝተፈላለየ ሆስፒታል ገዲፈናኣ እናኸዳ ኣብ ሓደ ቦታ እናተሓከመት ሕማማ ትምርመር። ነዚ ዝመስል ዘጽልእ ህይወት ናደፈአት ነዋርሕና ነበረት። 11 ዓመት ዝመልኣ ጓላ ልክዕ ኸምኣ ንሸያጥን ኣሕዋታ ክትብል ንሳናኣቶም ክትብል ከምቲ ዝነበረቶ እታ ጓላ እውን ነዲኣ ክተተሓምም ክትሰርሕ ሓሰበት። መሓዙት ህዲኣ ዝሰርሓሉ ገዛ እናጽረየት እናላዓለት እትረኽቦ ቅርሺ ንመድሓኒት እናውዕለት ሕማማ እንትሕይላ መሓዙታ ከም ዝገብርኦ ብንግሆ ደጊፋ ናብ ሆስፒታል ኣፍ ደገ ኣቐሚጣታ
ልግስት ብልሞ رحق إلى أتوم دخاتر يزوم ما نبت هوسبيتال مئتهم ترئي تقاني عوا نبصر حاتم اللس تزي ساليت وادما تأتأو إلى نارئيتاتو علمو أمسح ساعات يري وامو نبت هوسبيتال يأتوا مشت مسمح استدي أخوينا ندئا نبجزات ملسا عبعد جوانا كم زي حليفاتو اتحمام حيروا كلاني تافيل كم مقبارو نلعلي سنبانج أقواران كبيد قدقات بزي حويو نايمتراف تسفاء كم زيز المتا تفليتويو أما وداتها كم كل شابا ناب هوسبيتال ولا حيزات تانتتكايد كم زبالتا زاقوالي لما أنت حيسكني نو هوسبيتال تخد كوالا زمعلتقن زحلفاي مسلنن انت حيزو مخي كاو عرب كم ستولدكي كي تزارب يوم سب كم زيبلكي تزارب يوم مو نابعد دخي كفنو خيوم زاقوالي تنكرخون اللي أواحواتيون كيم كي تحزي إنا نبعت كم زنا بلدتا قنبارا سعيماتا لكا كبدا تزاري بوايو مجرش تاقزا نزي مملاس چاو مبالا ينيرو إذن دابلت إنا نبعت دم تفاق جمرت إذن زرئت هز أنقوالا دنقزت هوسبيتال بزيحن سلا زنبرا أبتعف بري هوسبيتال زرئي وادو خاطر نقوالا الجيسوم نتعدون خمرمرو بفتنة تشواشولا اتحز أنقوالا نبت هوسبيتال كأتوا تلمنت تمون اتا نيتو هوسبيتال حلويت بوليس أبيتا كناتا هتان أدي أموخانا إنا نبعت بحيلنا بخيت أردي أتهم نتا هتان نهوسبيتال حيزوما تحرم اتاوم اتادو مربرانا قبر لانتلو أب إيدوم عرفت ريسا بخبرة تفنوالا بخبرة زق أبرازمت بيتا سبسل زينبرا أبو تقبرت نتا هتانوون أدي أموماتا تحرم فلاتا ناب عدافنوا نايتا محزنيت مشكين معرفي السعنت نفسي زي حدا عرفتي تنقلاتا زنبرت بقوالا وانتدقما نقوالا زمد نايلو زقبلا زمد أي رخبتن أقوتاتا مفتارات ألي أما يوم نيدي أدق منبر ناتا بتسحيت قابو وايدلين أزاقوال بفقر تنقلاتيا بمسعن تساقيا بأمززنا حتى إذا قبرونو أزقبا سيراكم كوينوا قوالاون أبزتن كراتة لا سلام تختاتلتي ماكي ميديا لما أنتي حزر زبالت مساتيت حق أنيا زانتاية هزالكم قريبا نيرا لما أنت زانتا نزي مسل نيرو أبز چانال حساب ريتو انتدا حاليكم أبناي كومنت مزحف بوتا حسابكم كتكتفلنا تخليكم نس channel حدشتين دحدا خوينكم سبسكرايب كوربو لايك شير كي ترسعوه يغني لي